ገደልዩ ወዲቀ ኣብዚኣ ተመስገን ወፂአ ልሞቱ ሞይቶ ኮንስትራክሽን ስራሕቲ ተቋራፂ መንገዲ ተክለብርሃን እምባየ ሒዝዎ ዝነበረ ስራሕቲ ኣስፋልት መንገዲ ማጮ መኾኒ ብምትእጓሉም ማሕበረ ቁጠባዊ ፀገማት ከም ዝተቃልዑ ነበርቲ እቲ ከባቢ ተገልገልትን ገናሕቲ መካይንን ይሕብሩ ኣዚ መንገዲ ዝነፀርጋ ዝኒ ማለት እዩ ብጣዕሚ ኣቸጋሪ ህወትና ብሰቐቐኒና ንኸድ እዚ ፅርጋዞ ዝኒሆ ማዓዚ ሕዚ ክሰርሕ ተባሃለስ ከዓ ከዚስ መንግስቲ ዝጠመተ ይገበረሉ ሓደ ሽግርና መገዲ እዩ ጎርፊ ሽርሽሮ ኣሎ ድማ ዳመላክዖ ነገር የለ ድብሎ ነገር የለ ብጣዕሚ ናይ መገዲ ፀገም ንህና እዩ ኣንሕና እዚ መንገዲ እዚ ብስሩ ኣሕና ላዕሊ ታሕቲ ትጨኒቕና ዕደጋ ክንሰርሕ ሃመይ ማ ንገብር ረእኸየ ዶሪ ጎደሊ እዩ ኪና ከዚ ኣብዚ መንገዲ እዚ ብጣዕሚ ከቢድ እዩ ንሆ ንሕና እውን ቃ ጠሪዕና ምላሽ ስኢና ከዚ ፍታሕ እዩ ስኢና ጠጠው ብልና ነርና እውን ገደል እዩ ወዲቐ ኣብዚኣ ተመስገን ወፂአ ልሞቱ ሞይቶ ኣነ ወፂአ እየ ትገድቢጥ እዚኣ መንገዲ እዚ ብጣዕሚ ኣስጊ እዩ ትወርድ ተለና እውን ኣሲርና ኢና ንኸድ ትወፅእ ተለና እውን ኣሲርና ኢና ማለት ናይ ትመፅ መንገዲ ፀገም ስለ ዝኒአ ማለት እዩ እቲ ኣስፋልት መንገዲ ብዘይምስርሑ ሕብረተሰብ ንሓደጋታት ይቃላዕ ከም ዘሎ ዝገለፁ ድማ መተሓባበሪ ትራፊክ ፖሊስ ከተማ ማጨው ምክትል ኢንስፔክተር ኣስመላሽ ኣባዮም ካብ ማጨው ናብ ከተማ መኹን ዘጓዕዚ መንገዲ ያው ሓደገኛ መንገዲ እዩ ሓደገኛ ቁልቁለት እዩ ሓደገኛ ዓቐብ እዩ ፀፀር እዩ ክራውድድ እዩ ንሓደጋ ዘቃል እዩ እቶም ወገናት ዝምልከቶም ኣካል ፀገሞም ተረድዩም ብቕልጡፍ ኣብዝ ሓፀር እዋን ክስርሐሎም እውን ሓቲቶም ከዚ ነጋይ ለሚ ኣይትወልና ስርሑልና ቅርሽና ትወዲኡ እዩ ኮንትራክተር ጠይቀልና ኮንትራክተር ተጠይቁ ይስራሕ እንድሕሊ የሎ ኮይኑ ማልካል ኮንትራክተር እዩ ክስራሕ ይግብኦ ባጀት እንድሕር ተዋሂቡ ኣስፋልትና ክስራሕ ኣለዎ እዩ ዋና ኣመሓዳሪ ዞባ ደቡብ ትግራይ ኣይተሃፍቱ ኪሮስ ብወገኖም ከም ዞባ ክሳብ ፌደራል ብኣካል ብምኻድ ሕቶታትና ኣቕሪብና ኢኖም ክሳብ ሕዚ ግና ካብ ብቓል ዝእቶ መፅባዕ ሓሊፉ ናብ ተግባር ክፍፀም ኣይከኣለን ይብሉ ኣብ ዝሓለፈ ዓመት ክትጅመር ከም ትኽእል ተስፋ ረኺብና ነርና ትጅመር ትኽእል እያ ዝብል በቃ እዙ ተዳሒዙ እዩ ጨረታ ተወዲኡ እዩ ሰዕሪ እውን ፈሊጡ እዩ ናይ ፕራይስ ኣይተም ግዛዕ ምዛዕ ቴክኒካል ዝኾኑ ነገራት እዮም ተሪፎሞ ሶ ኦን ክኾኑ እዩ ተባሂሉ ማለት እዩ ኣይኮነን ለም ዘበኖም ተመሳሳሊ መልሲ እዩ ድዋሃብ ሕዚ እውን ኮንስትራክሽን እውን ይፅዕረሉ እዩ ምፅዓር መንገድታት ትግራይ እውን ተመሳሳሊ ፃዕርታት ይግበረሉ እዩ ሕዚ እውን ተመሳሳሊ እዩኒ በቃ ረዲ ኢና ክጅመር እዩ ኢልብል በዚ ኣጋጣሚ እዚ እዚኣ ሲሪየስ ልምልኮታ ኣካል እውን መልስ ተልበላ ፅቡቅቲ እያ ድብለ ዚ ማለት እዩ መተሓባበሪ ፕሮግራም ዳይሬክተር ምምሕዳር ፕሮጀክት ህንፀት ሰሜን ኢንጂነር ስንሻዋ ሰፋም ህንፀት መንገዲ ኣስፋልት ማጮ መኾኒን ክስራሕ ውዕል ኣሲሩ ዝነበረ ኮንስትራክሽን ስራሕ ተቋራፂ መንገዲ ተክለብርሃን እምባዮም ስርሑ ከም ዘቋረፀ ብምግላፅ ዝተረፈ ስራሕ ንምፍፃም ኩሎም ምድለዋት ተንፃፊፎም ንሓድሽ ኮንትራክተር ንምሃብ ኣብ ከይዲ ጨረታ ዝርከብ ፕሮጀክት ምዃኑ ርድኦም ከበፊት ከነበሩ ስራ ተቋራፂ ጋር ያው ውሉ ስለተቋረጠ ኣሁን ካሪዩ ስራ ለማስጨርስ ያሉት ሂደቶች ተጨርሰው አሁን እቲ ህንፀት ኣስፋልቲ መንገዲ ንክሰርሕ ውዕሊ ኣሲሩ ዝነበረ ኮንስትራክሽን ስራሕቲ ተቋራፂ መንገዲ እቲ ውዕሊ ስለ ዝተቋረፀ ሕዚ ዝተርፍ ስራሕ ንምፍፃም ኩሎም ምድላዋት ተፃፊፎም ሓዱሽ ኮንትራክተር ንምምፃእ ኣብ ከይዲ ጨረታ ኢና ንርከብ በዛ መሰረት ኣሁን ለቀሪ ስራ ደሞ ኩሉም ቅድመ ግዲ ስራዎች ተጨርሰው ኣሁን እዚ ጨረታ ፕሮሰስ ሂደት ላይ ነው ያለው